ተፈታው ሰብ ንምዃን ወይ ማግኔት ሰባት ንምዃን ገንዘብ ስልጣን ወይ ፍሉይ መልክዕ ኣይድለይካን እዩ ስለምንታይ እዮም ገለ ሰባት ኣብ ዝኸድዎ ዝፍተው ገለ ድማ ክንደይ እናፃዕሩ ሰባት ዝረሕቕዎም እቲ ፍሊሊ ኣብ ዝረአ ነገር ዘይኮነስ ኣብቲ ሰባት ብዘይፍላጥ ናባኸ ንክስሓቡ ዝገብር ስውር ስነልቦናዊ ባህርያት እዩ ሎሚ ካብቲ ተራ ሰብ ጥቀመሉ ኣገባብ ወፂና ሰባት ንኽፈትኹምን ንኸኽብሩኹምን ዝገብሩ 7 ዓሚቕ ስነልቦናዊ ሚስጥራት ክነግረኩም እየ ብፍላይ እታ መበል 7ይ ነጥቢ ንልቢ ሰባት ብቐሊሉ ትሰርቀላ ዝሓየለት ስልጣንካ እያ ህይወትኩምን ማሕበራዊ ርክብኩምን ንምቕያር ድልዋት እንተኾይንኩም ክሳብ መወዳእታ ሓቢርኩም ንፅንሑ ሰላም እንኳን ናብ ቻናልና ብድሓን መጻኹም ንቻናልና ሓድሽ እንተኸሊኹም ድማ ሰብስክራይብ ብምግባር ስድራ ቤትና ይኹኑ ቀዳማይ ኣውንታዊኹን መማረርን ኩሉ ግዜ ሕማቕ ጥራይ ዝዛረብ ሰብ ንሰባት ይሰልችው እዩ ተፈታዊ ሰብ ግን እቲ ተስፋ ዝህብ ዘስሕቕን ንኩነታት ዘቃልል ሰብ እዩ ንሰባት ጽቡቕ ስምዒት እንተሂብካዮም ንዓኻ መፍታዊ ጥራይ ዘይኮነስ ኩሉ ግዜ ምሳኻ ክኾኑ እዮም ዝደልዩ ነፍሲ ወከፍ ሰብ ኣብ ውሽጡ ሓደ ናይ ስምዒት መንገዲ ኣለዎ ገለ ሰባት ልክዕ ከም ውዑይ እዮም ምስኦም ክትኸውን ከለኻ ዋዕታን ሓጎስን ይስምዓካ ገለ ሰባት ድማ ልክዕ ከም መዝሐሊ እዮም ምስኦም ክትውዕል ከለኻ ሓይልኻ ተፀንቂቑ ተስፋ ቆሪፅካ ትወፅእ ሰባት ብባህሪኦም ናብቲ ብርሃን ዘለዎ ሰብ እዮም ዝውሕዙ መዓልታዊ ብዛዕባ ፀገማትካ ጥራይ ትዕልል ብዛዕባ መንግስቲ ወይ ብዛዕባ ሕማዕ ዕድልካ ጥራይ ትዛረብ እንተኮይንካ ሰባት ንዓኻ ምስቃንዛ እዮም ዘተኣሳስሩኻ ዋላ እቲ ዝበልካዮ ሓቂ ይኹን ሰባት ካብቲ ፀሊም ሓይልካ ንምምላጥ ካባኻ ክርሕቑ ይጅምሩ መማረሪ ሰብ ንመነቱ ጥራይ ዘይኮነስ ንናይ ከባቢኡ ሰባት ተበግሶ እውን እዩ ዝቐትል ሓደ ሰብ ክስሕቕ ከሎ ንሕና እውን ብዘይፍላጥ ንስሕቕ ሓደ ሰብ ተስፋ ክህበና ከሎ ድማ ሰብነትና ኢንዶርፊን ዝበሃል ናይ ሓጎስ ሆርሞን የፍሪ ንስኻ ኣውንታዊ ክትኸውን ከለኻ ንሰባት ብነፃ መድሓኒት ሓጎስ ትዕድሎም ኣለኻ ማለት እዩ ሰባት ድማ ነቲ ፅቡቅ ዝገበረሎም ሰብ ፈፂሞም ኣይርስዕዎን እዮም ከመይ ጌርካ ብርሃን ትኸውን ሓደ ፍታሕ ተዛረብ ፀገም ክመፅእ ከሎ ንምንታይ ከም ዝኾይኑ ካብ ምባል ሕጂ ከመይ ጌርና ነስተኻኽሎ ዝብል መንፈስ ይሃሊኻ እቲ ካልኣይ ኣውንታዊ ጎኒ ድለ ኣብ ዝኸፍአ ኩነታት እኳ ንእሽቶ ትርጉም ዘለዎ ናይ ተስፋ ቃል ምድርባይ ንዓኻ ኣብ ዒነት ሰባት ከም መራሒ የርእካ እቲ ሳልሳይ ባህታ ፍጠር ኩሉ ግዜ ቁም ነገር ጥራይ ኣይትኹን ንኹነታት ክተቃልል ክተስሕቕን ንሰባት ዕረፍቲ ክትብን ክትኽእል ከለኻ ስሕበትካ ዕፅፊ ይኸውን ዓለም ብፀገማትን ብጭንቀትን ዝመልእት እያ ሰባት ዝወሰኸ ፀር ዘይኮነስ ፆሮም ዘቃልሎም ሰብ እዮም ዝደልዩ ኣውንታዊ ምዃን ማለት ንፀገማት ምክሓድ ዘይኮነስ ንፀገማት ብተስፋ ናይ ምሳር ዓቕሚ ማለት እዩ ንሰባት ተስፋ ሃቦም እሞ ንሳቶም ድማ ልቦም ክህቡኻ እዮም ካልኣይ ዓርስኻኹን ኩሉ ግዜ ፍጹም ወይ ፈላጥ ኮይንካ ክትቐርብ ኣይትፈትን ንእሽቶ ጌጋ ክትገብር ከለኻ ወይ ድማ ዝተጋገኻዮ ተመክሮኻ ክትነግር ከለኻ ሰባት ዝያዳ ይፈትዉኻ ፍጹምነት ንሰባት የፍርሕ እዩ ንእሽቶ ጌጋታትካ ግን ሰብ ምዃንካ ስለ ዘርእዩ ሰባት ብቐሊል ዘለ መንገዲ ንኽቐርቡካ ይሕግዞም ኣብዛ ኩሉ ነገር ማሕበራዊ መራኸብታት ፅቡቅ ጥራይ ኮይኑ ዝቐርበላ ዓለም ሰባት ንሓቀኛ መንነት ብጣዕሚ ዝፀምኡሉ እዋን እዩ መብዛሕትኡ ሰብ ሰባት ንኽፈትዎ ኢሉ ኩሉ ፈልጥ እየ ፈፂመ ኣይጋግን እየ ወይ ድማ ሂወተይ ብምሉእ ዕዉት እዩ ዝብል ናይ ሓሶት ምስሊ ንምህናፅ ይፅዕር እቲ ሓቂ ግን ሰባት ነቲ ፍፁም ዝመስል ሰብ ኣይፈትዎን እዮም የፍርሖምን የስግኦምን እዩ ኣብ ስነ ልቦና ሓደ ዝገርም መፅናዕቲ ኣሎ ተመራመርቲ ከም ዝረኸብዎ ሓደ ብጣዕሚ ንፉዕን በሊሕን ሰብ ኣብ ማእኸል ዕላል ንእሽቶ ጌጋ እንተገይሩ ሓንቲ ቃል እንተተደናገሩ ሰባት ካብቲ ቀደም ዝፈትዎ ንላዕሊ ዝያዳ ይፈትዎ ስለምንታይ ምክንያቱ እቲ ጌግኡ ከማና ሰብ ምዃኑ ስለ ዘርእዮም እዩ ፍፁምነት ሰብነት ኣይኮነን ጌጋታት ግን መለለይ ሰብኣውነት እዮም ስለምንታይ ድኽመትካ ምግላፅ ሓይሊ ዝኸውን እቲ ሓደ እምነት ይፈጥር ሓደ ሰብ ዘሕፍር ታሪኩ ወይ ድማ ዝወደቐሉ ግዜ ክነግረካ ከሎ እዚ ሰብ እዚ ሓቀኛ እዩ ዝሓቆ ነገር የብሉን ኢልካ ምስ ተኣምን ብኡ ንብኡ ልብኻ ትኸፍተሉ እቲ ካልኣይ ድማ ንሰባት ዕረፍቲ ሂቦም ንስኻ ፍጹም ክትኸውን ተዘይፅዒርካ እቶም ምስኻ ዘለዉ ሰባት እውን ፍጹማት ክንኸውን የብልና ዝብል ስነ ልቦናዊ ቅሳነት ይስምዖም እዚ ድማ ኣብ ጥቕኻ ክኾኑ ከለዉ ሰላም ከም ዝስምዖም ይገብር ዓርስኻ ምዃን ማለት ተራ ሰብ ኩን ማለት ኣይኮነን እቲ ምስጢር ብቕዓት ሰብኣውነትን ምውሃድ እዩ ንፉዕ ኩን ግን ድማ ጌጋታትካ ንምእማን ኣይትሕፈር ዝሕፍር ተመክሮኻ ብዋዛ ክትነግር ከለኻ ንስኻ ካብቲ ቃንዛ ነፃ ምዃንካ ብመንነትካ ድማ ከም እትኣማመን ትምስክር ኣለኻ ማለት እዩ ሰባት ነቲ ፍጹም ዝመስል ስእሊ ይድንቐሉ ይኾኑ ምስቲ ዝተሰባበረ ግን ድማ ሓቀኛ ዝኾነ ሰብ ግን የፍቅሩ እዮም ፍጹምነት ማዕጾ ይዓጾ ሓቀኛ መንነት ግን ንልቢ ሰባት መፍትሒ ይኸውን ንሰባት ንምምሳጥ ካብ ዘለካ ስምዒት ተለቓቕ እሞ ዓርስኻ ኹን ሽዑ ዓለም ንዓኻ ክትፈቱ ክትደፋፍኣ እያ ሳልሳይ ንነብስኻ ኣኽብር
ተፈታውን ምዃን ክትብል ኩሉ ግዜ እወት ትብል ሰብ ኣይትኹን ደንበሩ ዝሕሉን ኣይፋል ምባል ዝኽእል ሰብ ዝያዳ ይኽበርን ይፍተውን ንርእሱ ዘይኽብር ሰብ ካልኦት ከኽብርዎ ኣይኽእሉን እዮም ጽኑዕ መንነት ዓርሰ ምትእማን ክህልወካ ከሎ ሰባት ካብ ፍርሒ ዘይኮነስ ካብ ኣድናቖት ተላዒሎም ይቐርቡኻ ኣብ ማሕበራዊ ህይወትና ሓደ ዓብዪ ጌጋ ንፍጽም ኢና ንኹሉ ሰብ እወ እንተኢላ ንኹሉ ሰብ እንተተኣዚዘ ኩሉ ሰብ ክፈትወኒ ኢልና ንሓስብ እዚ ዓይነት ሰብ ኣብ ስነ ልቦና ሰባት ንምሕጓስ ዝጋደል ይበሃል እቲ መሪር ሓቂ ግን ሰባት ነቲ ኩሉ ግዜ እወ ዝብል ሰብ ኣየኽብሮን እዮም ብኣንጻሩ ይጥቀሙሉን ይንዕቕዎን እዮም ኣብዚ ዓለም እዚኣ እቲ ብቐሊሉ ዝርከብ ነገር ዋጋ ይብሉን ንስኻ ኩሉ ግዜ ንኹሉ ሰብ ድልው እንተኮይንካ ንኹሉ ዝመፀካ ሕቶ እወ ትብል እንተኮይንካ ሰባት ንግዜኻን ንመነትኻን ዋጋ ኣይህብዎን እዮም ንርእሱ ዘይኽብር ሰብ ልክዕ ከምቲ ማዕፆ ዘይብሉ ገዛ እዩ ዝኾነ ሰብ ከም ደስ በሎ ክኣቱን ክወፅን ፍቓድ ተውበለኻ ስለምንታይ ኣይፋል ምባል ተፈታው ዝገብረካ እቲ ሓደ ናይ ነብስኻ ወናን ምዃንካ ተረጋግፅ ኣይፋልን እዚ ነገር እዚ ንዓይ ኣይስማዕምዕን ክትብል ከለኻ ንስኻ ንርእስኻ ትገዛእ ሓያል ሰብ ምዃንካ ተመስክረለኻ እዚ ድማ ኣብ ኣእምሮ ሰባት እዚ ሰብ እዚ ጽኑዕ መንነት ኣለዎ ዝብል ዓብዪ ኣድናቖት ይፈጥር እቲ ካልኣይ ድማ ንጹርነት ይፈጥር ደንበር ምምዳብ ማለት ንሰባት ከመይ ጌርካ ከም ትሕዙኻ መምርሒ ምሃብ ማለት እዩ ደንበር ዘለዎ ሰብ ምስጢራዊ ግርማ ይህልዎ ፍቕሪ ካብ ክብሪ እያ ትጅምር ሰባት ንሓደ ሰብ ቅድሚ ምፍቃሮም ከኽብርዎ ኣለዎም ክብሪ ድማ ካብ ፍርሒ ዘይኮነስ ካብቲ ንስኻ ንመንነትካ ዘለካ ጽኑዕ ኣረኣእያ ዝመጽእ ንነብስኻ ክትኸብር ከለኻ ንሰባት ብዘይ ቃላት ኣነ ክቡር ሰብ እየ ብክብሪ ጥራይ ድማ ሓዝኑ ትብሎም ለኻ እዚ ዓይነት ዓርሰ ምትእማን ድማ ልክዕ ከም ማግኔት ንሰባት ናባኻ ይስሕቦም ንነብስኻ ኣኽብር ማለት ዕቡ ይኹን ማለት ኣይኮነን እቲ ምስጢር ትሕትና ተሓወቱ ጽንዓት እዩ ንሰባት ብብልሃት ኣኽብሮም ግን ድማ ንመነትኻን ንግዜኻን ኣዕሊፍካ ይትሃብ ሓደ ሰብ ክብሪ ምስ ተጉድለልካ ብምርግጋዕ ደንበርካ ስምረሉ ሰባት ንዓኻ ንምጥቃም ዘይኮነስ ንዓኻ ንምርካብ ፃዕሪ ክትገብሮም ከለኻ እቲ ተፈታውነትካ ሰማይ ይዓርግ ራብዓይ ንቑሕ ሰማዕኹን ሰባት ብዛዕባ ርእሶም ክዛረቡ ይፈትው እዮም ሓደ ሰብ ክዛረብ ከሎ ሓሳቡ ከየመቐልካ ዓይን ዓይኑ እናርኣኻ ብምሉእ ልብኻ ስምዓዮ ጽቡቕ ጌርካ ምስ ትሰምዕ እቲ ሰብ ኣገዳሲ ሰብ እየ ዝብል ስምዒት ይሓድሮ ሰባት ድማ ነቲ ተገዳስነት ዝሃቦም ሰብ ካብ ኩሉ ንላዕሊ ይፈትዎን የኽብርዎን መብዛሕትኡ ሰብ ተፈታዊ ንምዃን ጽቡቕ ጌረ ክዛረበልኒ ኢሉ ዝሓስብ እቲ ሓቂ ግን ካብኡ ዝተፈለየ እዩ ሰባት ካብ ብሉፅ ተዛረባይ ንላዕሊ ብሉፅ ሰማዒ ይምስወትው ስለምንታይ ምክንያቱ ኣብዚ ዓለም እዚኣ ሰባት ካብ ምድማፅ ንላዕሊ ንኽስምዑ ይምፀሙ ሓደ ሰብ ሓሳቦት ክገልጽ ከሎ ንስኻ ብምሉእ ኣቓልቦ ክትሰምዖ ከለኻ ንዕኡ ውህብቶ ትህበለኻ እቲ ውህብቶ ድማ ተገዳስነት እዩ ስነ ልቦናዊ መፅናዕትታት ከም ዘርእይዎ ደቂ ሰባት ብዛዕባ ርእሶም ክዛረቡ ከለዉ ኣብ ሓንጎሎም ልክዕ ከምቲ ምግቢ ክበልዑ ከለዉ ወይ ገንዘብ ክረኽቡ ከለዉ ዝፍጠር ናይ ሓጎስ ስምዒት ይፍጠር ንስኻ ንሓደ ሰብ ተገዳስነት ክትሰምዖ ከለኻ ንሱ ብዛዕባ ርእሱ ዝያዳ ንክዛረብ ዕድል ትህበለኻ እዚ ድማ ኣብ ኣእምሮ እዚ ሰብ እዚ ፍሉይ ሰብ እዩ ምስኡ ክኸውን ከለኹ ደስ ይብለኒ ዝብል ስምዒት ይፈጥር ምስማዕ ማለት ስቕ ምባል ጥራይ ኣይኮነን ንቑሕ ሰማዕ ምዃን ማለት ብምሉእ ኣካልኻን መንፈስኻን ኣብኡ ምህላው ማለት እዩ እቲ ሓደ ምጥማት ዓይኒ ስልክኻ ቀሚጥኻ ዓይኒ ዓይኑ ክትጥምቶ ከለኻ ሕጂ ንዓይ ካብ ኩሉ ዓለም ላዕሊ ንስኻ ኢኻ ኣገዳሲ ትብለለኻ እቲ ካልኣይ ኣካላዊ ቋንቋ ርእስኻ እናነቕነኻ ናብኡ ገጽካ ተፀጊዕኻ ክትሰምዕ ከለኻ ስምዒት ይርደካ ከም ዘሎ ምልክት ትህበለኻ እቲ ሳልሳይ ተኸታተልቲ ሕቶታት ድሕሪኡኻ እንታይ ኮይኑ ወይ ሽዑ እንታይ ተሰሚዑ ኢልካ ክትሓተት ከለኻ ብሓቂ ትሰምዖ ከም ዝነበርካ ተረጋግፀሉ መብዛሕትኡ ሰብ ሓደ ሰብ ክዛረብ ከሎ ዝሰምዕ ዘሎ ንምርዳእ ዘይኮነስ እንታይ ኢሉ ከም ዝምልስ ንምድላው እዩ እዚ ድማ ትዕላል ናይ ቃላት ኩናት ከም ዝኸውን ይገብሮ ተፈታዊ ሰብ ግን መጀመርያ ይርዳእ ድሕሪኡ ጥራይ ይዛረብ ሰባት መድሓኒት ዘይኮነስ ሰባት ነቲ ዝበልካዮም ቃላት ይርስዑ ይኾኑ ነቲ ክትሰምዖም ከለኻ ትሰምዖም ናይ ክብሪ ስምዒት ግን ዘለኣለም ኣይርስዕዎን እዮም ብሉፅ ተዛርባይ ምዃን ሰባት ከነቑኻ ይገብር ብሉፅ ሰማዓ ግን ሰባት ከፍቅሩኻ ይገብር ሓምሻይ ልባዊ ንእዶ ኩሉ ሰብ ንእዶ ይፈቱ እዩ ኣብ ሰባት ዘሎ ጽቡቕ ነገር ንገሮም ንኣብነት እዚ ሓሳብካ ብጣዕሚ ጽቡቕቲ እያ ወይ ኣከዳድናኻ ደስ ይብል ምባል እቲ ንእዶኻ ሓቀኛ ክኸውን ኣለዎ ተምስል እንተኾንካ ሰባት ዝጸልኡኻ እዮም ሓቀኛ ጽቡቕ ጎና ምስ ትነግሮም ግን ዝያዳ ይፈትውኻ ነፍሲ ወከፍ ሰብ ኣብ ግንባሩ ኣገዳሲ ምዃኑ የርእዩኒ ዝብል ዘይርአ ምልክት ሒዙ እዩ ዝዘውር ኩሉ ሰብ ብዛዕባ ርእሱ ጽቡቕ ክስምዑ ይደልዩ ንስኻ ድማ ኣብ ሰባት ዘሎ ጽቡቕ ነገር ፍሊኻ ክትነግሮም ከለኻ ንዓቶም ሃብታማት ትገብሮም ኣለኻ ንእዶ ማለት ንጽቡቕ ጎኒ ሰባት ተብርህሉ ስነ ልቦናዊ ሽምዓ እዩ መብዛሕትኡ ሰብ ንእዶ ምስ ምትላል የደናግሮ እዩ እቲ ፍልይሊ ግን ዓሚቕ እዩ እቲ ሓደ ምትላል ካብ ስኒ ንላዕሊ እዩ ገለ ጥቕሚ ንምርካብ ጥራይ ድማ እዩ ዝግበር ሰባት ድማ ብቐሊሉ የለልይዎ እሞ እዚ ድማ ንዓኻ ከም ተኮለኛ የርእካ እቲ ካልኣይ ልባዊ ንእዶ ካብ ልቢ ዝመንጨወ እዩ ካብ ተዓዛብነት ዝመጽ እዩ ንሰባት ስለ ዝፈትኻዮም ዘይኮነስ እቲ ኣብ ውሽጦም ዘሎ ጽቡቕ ነገር ብሓቂ ስለ ዝተርእየካ ጥራይ እዩ ዝግበር
ሰባት ጽቡቕ ነገር ክትነግሮም ከለኻ ኣእምሮኦም እዚ ሰብ እዚ ጽቡቕ ይረአየለ ኣሎ ስለዚ እዚ ሰብ እዚ ንዓይ ፈታዊ እዩ ዝብል ምልክት ይህብ እዚ ድማ ናባኻ ክሰሓቡን ክፈትውኻን ይገብር ጽቡቕ ነገር ክትዛረብ ከለኻ ንከባቢኻ ብጽቡቕ ሓይሊ ትባሮ ከለኻ ማለት እዩ ሻድሻይ ትሕትና ይሃሊኻ ፈላጥ ኮይኑ ክረአ ዝፅዕር ሰብ ወይ ኩሉ ግዜ ብዛዕባ ዓወታቱ ጥራይ ዝዛረብ ሰብ ኩሉ ሰብ ይፀልኦ ብኣንጻሩ ድማ ትሕት ዝኾነን ንሰባት ክብሪ ዝህብን ማግኔት ሰባት እዩ ጌጋታትኻ ንምእማን ኣይትሕፈር ሓልሓሊፉ ጌጋታትኻ ምግላፅ ሰባት ዝያዳ ንኽቐርቡኻን ከም ሓቀኛ ሰብ ንኽሪኡኻን ይሕግዝ ኣብ ስነ ልቦና ሓደ ዓብዪ ሓቂ ኣሎ ብዛዕባ ርእሱ ዝጭድር ሰብ ኣብ ውሽጡ ባድርነት ኣለዎ ሓደ ሰብ ኩሉ ግዜ ብዛዕባ ዓወታቱ ብዛዕባ ሃብቱ ወይ ብዛዕባ ፍልጠቱ ክዛረብ እንተደኣ ውዒሉ ብስውር መንገዲ ካብ ሰባት ኣፍልጦ ይልምና ኣሎ ማለት እዩ ብኣንጻሩ ድማ ሓቀኛ ሓያል ሰብ መንነት ስለ ዝፈልጥ ንሰባት ንምምሳጥ ኣይጋደልን እዩ እዚ ስቕታን ትሕትናን እዚ ድማ እዩ ንሰባት ከም ማግኔት ስሒቡ ዘንበርክኾም ብዛዕባ ርእስኻ ክትምካሕ ከለኻ ንሰባት ካባኹም በልፅ እየ ዝብል ምልክት ትሰደሎም ኣለኻ እዚ ድማ ኣብቶም ሰማዕቲ ስምዒት ንዓቐትን ቅንዕን ይፈጥር ሰባት ምስቲ ከባታቶም ላዕሊ ምዃኑ ንምርኣይ ዝጋደል ሰብ ክኾኑ ኣይመርፁን እዮም ትሑት ሰብ ግን ንሰባት ክብሪ ብምሃብ ምሳይ ክትኾኑ ከለኹም ክቡራትኩም ዝብል ስምዒት ስለ ዝፈጥረሎም ኩሉ ሰብ ክቐርቦ ይደሊ መብዛሕትኡ ሰብ ጌግኡ ክሓቢ ይፅዕር ንስኻ ግን ተጋጊ እያ የቕሬታ ወይ እዚ ነገር እዚ ኣይፈልጥኒ መሃሩን ክትብል ከለኻ ንሰባት ክትኣምኖን ፍቓድ ትህቦም ኣለኻ ጌጋታትካ ክተቃልዕ ከለኻ ሰባት ምስ ሰብኣዊ መንነትካ ይተኣሳሰሩ እዚ ድማ ኣብ መንጎኹም ዘይጠዓስ ናይ እምነት ሰንሰለት ይፈጥር ሻውዓይ ምድንጋፅን ምርዳእ ናርኢ ሰባት ፀገሞም ክነግሩኻ ከለዉ ብንኡ ክትፈርዶም ወይ ክትምህሮም ኣይትፅዓር ኣብ ክንድኡ ይርድአን እዩ ብሓቂ ከቢድ ብምባል ስምዒቶም ከም ዝተረድአካ ርእዮም ሰባት ዝያዳ እቲ መፍትሒ ዝርድኦም ሰብ እዮም ዝደልዩ ምስ ስምዒቶም ክትተኣሳሰር ከለኻ ንዓኻ ከም ናይ ልቢ ዓርኪ ርኢኻ ኣብዚ ኩሉ ሰባት ብዛዕባ ርእሱ ጥራይ ይጭነቐሉ ዘመን ንስምዒት ሰባት ዝርድእን ዋጋ ዝህብን ሰብ ምርካብ ከም ተኣምር እዩ ዝቑፀር መብዛሕትኡ ሰብ ሓደ ፀገም ክሰምዕ ከሎ ብንኡ መፍትሒ ንምሃብ ወይ ድማ ምኽሪ ንምልጋስ ይቀዳደም እቲ ሓቂ ግን ሓደ ሰብ ፀገም ክነግረካ ከሎ መብዛሕትኡ ግዜ መፍትሒ ዘይኮነስ ዝርድኦ ልቢ እዩ ዝደሊ ሰባት ክንደይ ፍልጠት ከም ዘለካ ግድስ ኣይብሎምን እዩ ክሳብ ክንደይ ከም ትግደሰሎም ግን ብጣዕሚ እዮም ዘገድሶም ምድንጋፅ ማለት ንሰባት ኣነ ንስኻን ሓደ ኢና ምባል ማለት እዩ ንልቢ ሰባት ክትገፅ እንተደሊኻ መጀመርያ ስምዒቶም ተረድአሎም ንሎሚ ዘዳለኽኩም መደብ እዚ ይመስል ኣብ ዝቕፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ